ፍሉይ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ንኤርትራዊ ሽወደናዊ ዳዊት ኢሳቕ ወሲኽካ ዝተኣስሩ ብዙሓት እሱራት ንሃለዋቶም ሓበሬታ ከም ዝሰኣነ ገሊጹ። ሃገረ ዴንማርክ ዜግነት ቆልዑ ናይቶም ኣብ ግብረ ሽበራ ዝተሳተፉ ክትሓክኽ እያ ይበሃል ከም ዘሎ ክፍለጥ ተኻኢሉ። ሰላም ክቡራት ተኸታተልቲ መደብና፣ ከመይ ኢልኩም ቀኒኹም? ንሎሚ ዝተዳለዉ ዜናታት ሒዘልኩም ቀሪበ ኣለኹ። ናብ ዝርዝር ትሕዝቶ ክእትወኩም እየ። ሰናይ ምክትታል። መንግስቲ ኤርትራ እቶም ካብ 2001 ኤርትራዊ ሽወደናዊ ዳዊት ኢሳቕ ወሲኽካ ጀሚሩ ሃለዋቶም ዘይፍለጥ ዝተሰወሩ ብርክት ዝበሉ ሰባት መብርሂ ንኸቕርብ ክኢላታት ሰብኣዊ መሰል ውድብ ሕቡራት ሃገራት ጸዊዖም። 18 ሰባት ዝኣባላታ ኮሚተ ናጻ ክኢላታት ሰብኣዊ መሰላት ብዛዕባ ኣብ ኤርትራ ዘሎ ገዛኢ ኩነታት ብርክት ዝበሉ ሻቕሎት ኣለዎም። ካብ 2001 ዓመተ ምህረት ጀሚሩ ዝተሰወሩ ጋዜጠኛታትን ላዕለዎት ሚኒስትራትን ሰብ መዝን ዝነበሩ ብጠቕላላ ልዕሊ 35 ሰባት ብህይወት ይሃልዉ ኣይሃልዉ ዝፍለጥ ሓበሬታ የለን ኢሎም። ኣብ ኤርትራ ብዘይ ፍርዲ ምቕታል፣ ምስቓይ፣ መስወርትን ካልኦት ከበድቲ ግህሰት ሰብኣዊ መሰላት ከም ዝፍጸሙ ነቲ ኮሚሽን ድሕሪ ምግላጽ፣ ጠንቂ ስደት መንእሰያት እታ ሃገር ዝኾነ ገደብ ኣልቦ ትሑት ክፍሊት ወተሃደራዊ ዕስክርናን ገደብ ይስርሓሉ ከም ዘሎ እቲ ኮሚሽን ሓቢሩ። ብወገን መንግስቲ ኤርትራ ወኪሉ ኣብ ጀኔቫ ኣኼባ ኮሚሽን ሰብኣዊ መሰላት ዝተሳተፈ ብኣቶ ተስፋሚካኤል ገራህቱ ዝተመርሐ ልኡኽ መንግስቲ ኤርትራ ነቲ ክሲ ከም ዝነጸጎን እንተኾነ ነቲ ዝነጸገሉ ክሲ ጭብጢ ምቕራብ ከም ዝተጸገመ እቲ ኮሚሽን ኣብ ዘውጽኦ ጋዜጣዊ መግለጺ ኣረጋጊጹ። ሃገራዊ ሽማግለ ምክልኻል ገበን ነቲ ብሰልፊ ሞደራት ቀሪቡ ተቐባልነት ዝረኸበ መጽናዕቲ ምምዝጋብን ዓይነት ገበንን መንነትን ፈጸምቱን ማለት ዝተወልዱሉ ሃገር ወይ ዝመጹሉ ከባቢ ብንጹር ዘለሊ መጽናዕቲ ከካይድ ከም ዝኾነን ንውሓት እዚ ግዜ ስጋብ መጀመርያ ዓመተ 2021 እቲ መጽናዕቲ ከም ዝውዳእ ትማል መዓልቲ ንንባብ ኣብ ዘብቅዖ ወግዓዊ መግለጺ ኣረጋጊጹ። መራሕ መንግስቲ ሽወደን ስቴፋን ሎቨን ኣቐድም ኣቢሉ ብዛዕባ እዚ ጉዳይ ኣብ ዝሃቦ መብርሂ፣ ብትውልድን መንነትን ፈጸምቲ ገበን ኣብ ሽወደን ዘጽንዕን ዝምዝግብን መስርሕ ኣብ ክንዲ ብፖለቲከኛታት ዝእመምን ዝውሰንን ብሰብ ሞያ ተራእዩ ብቤት ምኽሪ ሃገራዊ ምክልኻል ገበን ብሮትስፎረቢጋንደ ሮደት ክውሰን ይግብኦ ብምባል እቲ መዝነት ነቲ ኣካል ከም ዝሃበ ይዝከር። ኣብ ከተማ ዮቶቦሪ ኣብ ጉዳይ ሰብኣዊ ሓልዮት ዝነጥፉ ወለንታውያን ውድባት ከም ዝሓበርዎ፣ ብዘይ መሰነይታ ዝመጹ ሓተትቲ ዕቑባ ጾታዊ መጥቃዕቲ ይወርዶም ምህላው ተገሊጸን። 18 ዓመት ዝዕድሚኦም መሊኦም መነባብሮኦም ባዕሎም ክመርሑ ንዝተቐሰቡ ብፍላይ መንእሰያት ደቂ ኣንስትዮ መንበርን መግብን ንምርካብ ኣብ ዝገብርኦ ጻዕሪ ጾታዊ ርክብ ክፍጽማ ይሕተታ ምህላዎም ተገሊጹ። ኣጋፔ ዝተባህለ ትካል ዛጊት 20 ዝኾኑ ተመሳሳሊ ጉዳያት ከም ዝፈልጥን መብዛሕትኦም ፈጸምቲ እዚ ተግባር ኣካረይቲ ገዛውቲ ምዃኖም ንጻውዒት እቲ ትካል ዝኾነ ማቲልዳ ብሪንክስ ብምጥቃስ ኣገልግሎት ዜና ቴተ ሓቢሩ ኣሎ። ብመሰረት ስምምዕ ሰልፊ ህዝብን መንግስቲ ዴንማርክን ዜግነት እቶም ኣብ ግብረ ሽበራ ዝተሳተፉ ሰባትን እንኮላይ ዝወለድዎም ቆልዑ ዜግነቶም ክሕከኽ ከም ዝኾነ ዴንማርክ ሓቢሮም። ሚኒስተር ውሕደት ዴንማርክ ኣብ ኣባላት ዳዕሽ ዝኾኑ ወለዲ ንዝተወልዱ ቆልዑ ቅድሚ ሕጂ ዜግነት ክወሃቡ ከም ዝጸንሑን ሕጂ ግን ኣበይ ይወለዱ ብዘየገድስ ዜግነት ዴንማርክ ከም ዘይረኽቡ ኣመልኪቱ ኣሎ። ከም ዝፍለጥ ብዙሓት ዜግነት ሃገራት ስካንዲኔቭያን ዝሓዙ ኣብ ግብረ ሽበራዊ ምንቅስቓስ ከም ዝተሳተፉን ብዝተፈላለየ መልክዕ ክግለጽ ምጽንሑ ይዝከር። ሃገረ ጀርመን ካብ ባሕሪ ንዝደሓኑ 300 ዝኾኑ ስደተኛታት ተቐቢላ ከተተኣናግድ ድልውቲ ምዃና፣ እንተኾነ ግን ዛጊት ካልኦት ሃገራት ኤውሮጳ ምቕባል ዝኣበየኦም ሓሙሽተ ቆልዑ ዝርከብዎም ብደርዘናት ዝቑጸሩ ኣብ ባሕሪ ዝተዓገቱ ስደተኛታት ምህላዎም ገሊጻ ኣላ። እቶም ቆልዑ ብሕማም ከም እተጠቕዑን ካልኦት ሃገራት ኤውሮጳ ከተኣናግዳ ምዃነን እንተወሲነን፣ ጀርመን ካብኣቶም 50 ዝኾኑ ስደተኛታት ክትወስድ ድልውቲ ከም ዘላ ገሊጻ። ኔዘርላንድ ዛጊት ዝተወሰነ ቁጽሪ ክትወስድ ፍቓደኛ ምዃናን ከም ዝገለጸት ክፍለጥ እንከሎ፣ መሪሕነት መንግስቲ ጣልያን ዛጊት ኣብዚ ጉዳይ እዚ ዝተፈላለየ መርገጺ ስለ ዝሓዙ፣ ኣብ ጥሙር መደምደምታ ክበጽሑ ብዘይምኽኣሎም ስደተኛታት ክቕበሉ ከም ዘይኮኑ ይንገር። ክቡራት ተኸታተልቲ መደብና፣ ንሎሚ ዝተዳለዉ ዜናታት እዚ ስጋብ ሕጂ ክትከታተልዎ ዝጸናሕኩም እዩ። ክፍሊ ሜትሮሎጂ ናብ ስቱድዮና ዝሰደዶ ንኩነታት ኣየር ብዝምልከት ኣብ ዝተፈላለየ ከተማታት ናባኹም ከብሎ እየ። ሰናይ ምክትታል። ንስለ ምክትታልኩም እንዳመስገንኩ፣ ኣነን መሳርሕተይን ኣብ ስቱድዮ ኣብ ዝመጽእ ዘሎ ዓርቢ ብተመሳሳሊ መደብ ስጋብ ንራኸብ፣ ንሎሚ ዝተዳለዉ ዜናታት ተወዲኦም ኣለዉ። ንዝሰፍሐ ሓበሬታን ዝርዝር ትሕዝቶታት ናብ ትግርኛ ብዛዕባ ኩነታት ሽወደን ንምፍላጥ ኣብ መርበብ ሓበሬታና ክትበጽሑና በዚ ኣጋጣሚ እዚ እንዳዓደምኩ፣ ናይ ሎሚ መደብና በዚ ወዲእና ኣለና። ሰላም፣ ደሓን ቀንዩ።